ሰላም፣ ኣብ ናሎም መደብና። ይገርመኩም እዩ ሽዑ ወደይ። ስዕማ እዩ። ኣይስዕም እስቲ። ስዕመኒ። ኣይስዕምን። ኣይስዕምን፣ ስዕመኒ ኢኻ። ወይለ። እዚ ሕጂ ዘሎ መንፈስ ወዲ ዝጸሊ፣ ብሓጺሩ ሲ፣ ብዝሕጽር ዝበለት ቋንቋ፣ እዚ ሕጂ ንዓለም ዝገዝኣ ዘሎ መንፈስ፣ እዚ ንዓለም ዘካይዳ ኣሎ ጸረ ወዲ። ደቂ ኣንስትዮ ኣሕዋተይ፣ ከምዚኣ ተተኽብራናስ እንታይ ምመሰለክን ገለ እንዳበልካ ዝመጽእ ክብረት የለን። እዚኦምን እዚኦምን ክንርኢ ኢና። ከማን ዲኺ ከምታ ዝምነያ፣ እንክስመይ ኣየውሰድያ። ሰናይ ምክትታል። እዚኦም ነዚኦም እየ፣ እዚኦም ነዚኦም እየ፣ ድወደ እዚኦም እየ። ሰላማት፣ ሰላም፣ ሰላም ናይዚ ፍቕሪ ዝኾነ ዩቲዩብ ቻናል ተኸታተልቲ። ከመይ ትኾኑ? ጥዕና፣ ትምህርቲ፣ ቤተሰብ፣ ኩሉ ነገር ኣብ ህይወትኩም ቀኒዕልኩም ከም ዘሎ ተስፋ ይገብረልኩም። ኣነ እውን ጽቡቕ ኣለኹ። ሰብስክራይብ ምግባር ኣይንረስዕ። እዛ ቪድዮ እውን ላይክ ጌርና ምጅማር ኣይንረስዕ። ናብቲ ጽቡቓት ዝኾና መደባትና ንኸድ። ሰናይ ምክትታል። ኣምላኽ ኣቦይ፣ ኣብ ዝኸፍአኒ፣ ኣብ ዝተሸገርኩሉ፣ ኣብ ዝተደነስኩሉ፣ ኣብ ጸገመኒ ጥራይ እየ ዝዝክረካ ኣቦይ መዓረይ። ትሕዘለይ ዶ ትኸውን? ንስኻ እኮ ዘይትሕዝ ኣምላኽ ኢኻ፣ ሓዳግ ኣምላኽ፣ ፈቃር ኣምላኽ ኢኻ ንስኻ። ንስኻ እሙን ዓርከይ ኢኻ። ንስኻ እሙን ኣፍቃሪየይ ኢኻ። ንስኻ እሙን ኣቦይ ኢኻ። ናብዚ ንኽበጽሕ ሓዚልካ ደምጸኻኒ ፈጣሪየይ ሓደ ንስኻ ኢኻ። ተመስገንካ ኣምላኸይ፣ ብጣዕሚ እየ ዘመስግነካ። ኣቦይ መዓረይ፣ ከም ዘይትሕዘለይ ይፈልጥ እንድየ። ማልያ። ከይረጋግጸኩም ርሓቑ ናለይ። እንታይ ሽግርካ? እንታይ ሽግርካ? ስምዕኒ። ካብ ኢደይ ናብ ኣፈይ እየ። ኣብ ሓዳር ክርምሰኪ እየ። ዓቕሚ የብለይን፣ ገንዘብ የብለይን። ንምንታይ ጓል ሰብ የበላሹ? መግቢ ከጉድል ኢለካ ዶ? እዎ፣ ንዓኺ ክቕልበክስ ኣይክእልን እየ። ዓቕሚ የብለይን። ምስ ግዝፍኩስ ንዓኺ ከነባብረክስ ኣይክእልን እየ። ኣታ ስማዕ፣ ሓዳር ተሓጋጊዝካ እዩ። ስረ ከዕጥቐካ እየ ምሽለካ? ኣታ እስኻስ ወደይ፣ ከመይ ከብድኻ ረጊጾም መዓንጣኻ ኣውጺኦም ተዝጉሕፉኻ ምሓሸ። ኢኮኖሚ የብለይን። ንሓዳር ዝኸውን ኢኮኖሚ የብለይን። ገንዘብ የብለይን። ስማዕኒ ሕጂ፣ ብዙሕ ዘረባ ኣይተብዝሕ። ብሓጺሩ ክነግረካ፣ ትምርዓወኒ ዲኻ ትምርዓወኒ ኢኻ? ከመይ ኢለ እሞ ክምርዓወኪ? ናይ ደገ ኣለኹ፣ ናይ ደገ ኣለኹ። ስቕ ኢለ መመጢኦም እዮም ዝምርዓዉ። ንሶም ሕሽኺ። ኣነ ዘለዊ እስኮምብሉ እየ፣ እስኮምብሉ እየ። እንታይ ክርምሰኪ፣ እንታይ ገበርኪ? ጽብቕቲ ጓል ሰብ። ትምርዓወኒ ኢኻ? እ? ኣይትምርዓወኒ ኢኻ? ኣብ ትምህርትኻ ከመይ ኢኻ ነይርካ? ኣብ ትምህርቲ? እዋ። ምስ ዓቕሚ ነብሰይ እንድየ፣ ማለትሲ፣ ከመይ ነይርኪ ንስኺ ኣብ ትምህርቲ? ኣነ ደሓን እየ ነይረ፣ ማለት ካብቶም ቶፕ 10 ተምሃሮ ነይረ። ከመይ፣ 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 ከመይ? ካብቶም ቀዳሞት 10። ኣነ ከማን ቶፕ 70፣ ቶፕ 79 ገለ ይወጽእ ነይረ፣ ቶፕ 80 ገለ። ቶፕ 80? እዎ፣ ቶፕ 80። እዚ ቅድሚት ኮንካ ምውጋእ ኣይፈቱን እየ ብነብሰይ፣ ማለትሲ፣ ካብ ስትረስ ክድሕን ኢለ እንታይ ይገብር? ድሕሪት እየ ዝወጽእ። ጭራ ወይ ደጋፊ ጭራ ኮንካ ክላስ ምልእቲ ከም ሞኒተርን ከም መምህርን ኮንካ ትኹብኩቦም። ስድራኺ ኸ ደሃየይ ኣለዎም ዶ? ማለት ታሪኸይ ገለ ኣለዎም ዶ? ታሪኽካ? እዋ። ታሪኽካ እኮ ኩሉ ሰብ እዩ ዝፈልጦ። ምሽ? እንታይ ኢኻ ጌርካዮም ክፈልጥ ኣይክእልን፣ ሽምካ ብጣዕሚ እዩ መሩር። እንታይ ትዛረቢ ኣለኺ? ብፍላይ መሓዙተይ እዋ። ክርኢ ከሉ ከመይ ጌርኪ ምስኡ ትኸዲ ክብላ ተኸኸን ኣቢለናኒ። ኔ በልየንስ። ክገርመኪ ተረዲእኽኒ፣ መሓዙትኪ ካብ ሕቑፎኺ ቦግ ኣቢለን ከይወስዳኒ ክትከናኸንኒ ክትክእሊ ኣለኪ። መንገብገብኪ ከይሰልዖ። ተረዲእኽኒ ኣለኺ? እዋ። ደላይየይ ንዓይ ብዙሕ። ተጠንቀቒ፣ ኣነ ንስኽን እዚ ፍቕርና ዶ ሓሳዳ ተብዝሕ ኣሎ? እዋ። ማራ ዶ ሓሳዳ ተብዝሕ ኣሎ? እዋ። ሓሳድ ከኣ ኣይፈቱን እየ። ጥፍጥፍ ንጸጋም፣ ጥፍጥፍ ናብ ጸጋም፣ ጥፍጥፍ ናብ ጸጋም። እንታይ ደኣ? ሓሳድ ኩሉ ግዜ ንጸጋምን ንጸድፍን ጥራሕ ከተእትዎ ኣለካ። ቀልጢፍና መርዓና ንግበር። ኣነ ቀልጢፈ ችክሰይን ኪድሰይን እየ ክሓቁፍ ዝደሊ። እንታይ ዝጨኑ ዘሎ? እንታይ ዝጨኑ ዘሎ? እዘን ጫማ እዚአንሲ ምስ ሰብ እምበር ምሕዋስ ከሊኤናኒ። ጫማ ድዩ? ተኽእሎታት ኣሎ። ገርመኪ እዩ። ፈንየን ምሽ? እንታይ? ሽታ መሮር። ኣይተረድኣንን። ብዝኾነ ግን ክትጸፍፍ ኣለካ። ዋ፣ ሓዲኡ ምግባር እዩ ሕጂ። ወይ ተን ጫማ ምስዳደኒ ወይ ተን ኣእጋር ምስዳደኒ። ተወዲኣ። ሬተ ሬተ ጫማ ከኣ የለን በጃኺ ኢለኪ። ሬተ ሬተ እኮ ጽቡቕ ምሰተረና ነይሩ። ስድራይ ከምኡ ይፈትዉን እዮም። ዋ፣ ናይ መን ስድራ ኸ ከምኡ ፈትዉ? እንታይ ዝገበሩ ስድራ እዮም? ባጎኒ ጎሲስክሎም ክትኣትዉ ካብ ጽባሕ። ገርመኩም እዩ ሽዑ ወደይ። ዘረባ ኣይተብዝሕ። በቃ ስዕመኒ። ዋይ፣ ክስዕማ እዩ። ኣይስዕም እስቲ። ስዕመኒ። ኣይስዕምን። ስዕመኒ ኢኻ። ወይለ። እንታ ብሉ ብሉ። ኣቲ ከይሓቅኪ። እሞ ስዕመኒ ኢኻ። ወይ ስዕመኪ እሺ። ኣይደልዮ። ዋ፣ እንታ ጽቡቅ ጌርካ እንተ ሰዓማ። ኣንታ እዚ ዝቐነየ ጉዳይ ኣይሰምዑን እዩ። ኣንታ ኣይትስክሑን ዲኹም? ኣንታ ሰዓምዎ እንተ ግዜ ትቕተሉ። በቃ ንሕና ፍቑራት ኢና ዶ? ፍቑራት ነገር የለን። ጽንሕማ ፍቑራትማ። ምሳና ሓሳና ኣይካፈሉና። እንታይ እሞ ምሳዮም ከተሰዓም ሓንቲ ችግር እኒኦ ድዩ? ፍቑራትማ ፍቑራት ኮይና ሽኮረይ። ወሓወይ። ኣነ እኮ ዝኾነ ከምዚ እንታይ ስኩዕ ድዩ? ክንዲ ምንታይ ከም ዝፈትየኪ ትፈልጢ ኢኺ ኢላ። ኣንታ ምፍታው ብኣፍካ ኣይኮነን ብተግባር እንተ ሰዓም። እዚ ሲ ኣብ ክልተ። እንታ ሰዓም። ዋ፣ ሰትየ ደስ ኣይስኩሑን እዮም። ኣይስኩሑን እዮም። ኣይስኩሑን እዮም እዞም ህዝቢ። ሰዓመኒ በቃ። ኣንታ ግደፉ ድሌተን ግበሩለን። እንታ ግዜ ትቕተል ግዜ ዘይህቡ ሰባት ክመጹ ኸ እዮም። ክስዕመኪ ተደሊኺ ክስዕመኪ ይኽእል እየ። እንታይ ኮይኑ ኢኹም ዝሓርቁ ዘለኹም? ጽንሒ። ኣንታ ግደፍ ናይ ዝመጽእ ዘሎ ሰሙን ኣጀንዳ ናይዚ ህዝቢ ከይትኸውን ግደፍ። ጽንሒ ማርጋ ኣሪ። ጽንሒ ዛቢት። እንታይ ትስኩሑ ኣለኹም? ዋ፣ ጽንሕማ እዚኣ መሓራ። ዎ፣ ኣንታ ግደፍ፣ ጥቓ ትኪ ዘሎ ቆልዓ ኣይተብኪ ግደፉ። ጥቓ ትኪ ዘሎ ቆልዓ ኣይተብኪ ግደፉ። ሳመኒ። ኣይሳሚ። ዋ። ኣይሳሚ። በቃ። ኣይሳሚ። ኣብ ናይ ዘሎ ሰሙን ኣጀንዳ ይረኽበና ዝሓወይ። ዋይ፣ ሮማይ። እሞ ክስዕመኪ ዶ? እዛ ሓዳርካ ኣምላኽ ሓልዋ እምበር ንስኻስ ኣይትሕልዋን ኣለኻ። ኣይትሕልዋን ኣለኻ ንስኻ። እዛ ሓዳርካ ሸለል ኣብዚሕኻላ ኣለኻ ዝሓወይ። ጠኒሰ ዶ? እወ፣ ጠኒሰ። ኣብዚ ነይሩ፣ ማናቱ። እሞ ብምስዓም። ኣነ ዋይ፣ ሰዓምካያ እውን ብንፋስ ዳብል፣ ብንፋስ ዝቕጤንስ ክብል። ሳሚ። ይኽደኖ፣ ይኽደኖ ዝሓወይ። ይኽደኖ ዝሕል ኢሉ ኣሎ። ዝሕል ኢሉ ኣሎ ክደኖ። ዝኾነ ደሓን እስኪ፣ ኣየሳእለና። ብሩክ ቀዳም ሰንበት ክብል እየ። ጋዜጠኛ ነሽነሽ ካብ ሃገረ ጀርመን። ተዛዓማ እንተ እንታ። ኦ፣ እንታይ ገዲስ እንታ እንታ። ኣይ፣ ኦልሬዲ በቃ ኣኽለኪ። ክትቋጻጸራ ዘይትኽእል ትኾንካ ጓል ኣንስተይቲ፣ ስነ ስርዓት ክተግብራ ዘይትኽእል ትኾንካ ጓል ኣንስተይቲ፣ ነጊረኩም እየ። ከምዚ ናይ ካናዳ ጸሊም ፌስታል ኣብ ኣፍ ደገ ጽኒሕኩም ባይ ባይ ኣበልዎን፣ ጓል ትኾይ ጓል ትመጽእ። እንታይ ጸገም ኣሎ? ወዲ እንዲኻ ንስኻ። እንታይ እዩ ዘሕፍረኩም? ንስኻን መልሓስካን፣ ንስኻን ኣዘራርባኻን። ኦኬ፣ ኣብዚ ትህልውኹም ናይ ዘረባ ክእለት ዘይብልኩም ድዩ? ናይ ጓል ከመይ ጌርካ ንጓል ሕተት፣ ከመይ ጌርካ ምስ ጓል ሮማንቲክ ቃላት ትጥቀም ዘይትፈልጡ ሰባት ኣለኹም ከዓ ባዕልና ክነፍልጠኩም ንኽእል ኢና። ጸገም ዝበሃል የብሉን። ኣለኩም ከዓ ኣብ ዩቱብ። ሰብ ካብ ሰብ እዩ ዝመሃር። ካብ ሰብ ኢና ተማሂርና ኩላትና። ኣብ ዩቱብ ኣለኩም፣ ኣብ ዩቱብ ኬድኩም ኣንብቡ፣ ኣብኡ ስምዑ። ካብዚ ትውዕል ተገቲርካ ኣብዚ መዓኮር ጓል ኣንስተይቲ ክትርኢ ካብ ትውዕል ኣብኡ ኣንብብ። ከም ደስ ዝበለካ ናብ ጓል ትንቀሳቐስ። ከም ደስ ዝበለካ ጓል ኣንስተይቲ፣ ደስ ዝበለትካ ጓል ኣብ ኢድካ ትጭብጣ። ሎሚ ስለ ዘለካ ስለ ዘይኮነ ንስኻን መልሓስካን፣ ንስኻን ኣዘራርባኻን፣ ንስኻን መሸኒትካን እዩ። ገትሮ። ኣብኡ ሳፊሕኹም ኣብ ገዛ ቡናኹም እንዳሰተኹም ድኹም፣ ለጥ ኢልኩም እንዳደቀስኩም ድኹም፣ ጭቡጠኩም ክስትሞ ትገብሩ፣ ጭቡጠኩም ስረ ትገብሩ፣ እቲ መሸኒትኩም ክንዲ ጠልጠል ኢሉ ዝሓድር ኣብኡ ጨባቢጡ ሓድር። ከም ማስቲካ ንታሕቲ እንዳተሓየኸ፣ እንዳተሓየኸ ይጭበጥ። ህንጥሾ እንተበልካዮ ትወጽእ መሸኒትኩም ኢለን ከዓ ኣብዚ መፅኤን ላገፃልኩም ሽዑ። እንታይ ኢና ክንገብረኩም? ክትድቅሱ ክስትሞ ትገብሩ፣ ጭብጠኩም ክስትሞ ትገብሩ፣ ክትወፁ ክስትሞ ትገብሩ፣ ክትዛወሩ ክስትሞ ትገብሩ። ንዖም ኣባ ስምዑን ኣባ ሓደ ሓደ ግዜ ፍትሕዎ እባ፣ ፍትሒ እባ በሉ ሓደ ሓደ መዓልቲ። ኣብ ገዛ መግቢ ክትበልዕ ክስትሞ፣ ስራሕ ክትከይድ ክስትሞ። ተፈታሕ፣ ትፈታሕ፣ ኣደኹም ትፈታሕ፣ ኣብ ኣደኹም ትሰምዑ። እቲ ዝሓለፈ መዋእል ኣብ ግዜ ኢትዮጵያ ዝነበረ፣ ንሕና ህዝቢ ኤርትራ ምስ ገዛኢቱ ኢትዮጵያ ዳግማይ ክሕወስ ይኽእል እዩ ኢሎም ዝሓስቡ ዜጋታት ናይዚ ሃገር ተለው፣ ደቂሶም ይሓልሙ ከም ዘለዉ ንገርዎም። ንዓና ሃይለ ስላሰን ደርግን ኣብ ልዕሌና ዝፈጸምዎ ግፍዒ ንርስዖ ከይመስሎም፣ እዞም ሓደ ክልተ ናይ ክስታይ ዝዛረቡ፣ ናይ ጎደቦ፣ I don't know፣ ናይ ጎረቤትና ናፍቆት ደለዎም። መን እዩ እቲ ሰብ ብዘየገድስ፣ ኩሎም። ምኽንያቱ ደርጊ፣ እዚ እባ መን ኢኻ ትብሎ፣ ሃይለ ስላሰ ኣብ ሃዘሞ ዝፈጸሞ ግፍዒ፣ ኣዴታት ብሳንጃ ካብ ብልዕተን ክሳብ ኣብዚ ከብደን ብምቕዳድ፣ ንቆልዓ ካብ ማህፀን ኣውፂኡ ኣብ መሬት ዝጨፍለቐ ስርዓት፣ ንሕና ናብዛ ሃገር እዚ ዳግማይ ከምኡ ዝሓስብ ሰብ ተሎ፣ ንህዝቢ ኤርትራ ዘይፈልጦ ጥራይ። ኣብ ዓዲ ኢብርሂሞ፣ ኣብ በዓል ዓዲ ኢብርሂሞ፣ ኣብ ባርካታት ዝነደደ ዓድታት፣ ዝሞታ ጥሪት፣ ኣብ ልዕሌና ዝወረደ ደብዳብ ነፈርቲ፣ ግፍዒ፣ እዚ ዘይፈልጥ ጥራሕ እዩ ብዓባይ ኢትዮጵያ ዝምሰጥ። ንሕና እንታይ ኣለና ምስ ኢትዮጵያ? እንታይ ኣለና ንሕና ምስ ኢትዮጵያ? ምስ ኢትዮጵያ ዘለና የብልና፣ ምስ ትግራይ የብልናን። ንሕና ኤርትራውያን ኢና። ኤርትራውያን ንኽንከውን ኢና ኸኣ መዋእል 30 ዓመት ከርቲትና። ኣብ ትሕቲ ዝኾነ ይኹን እዋን፣ ኣብ ትሕቲ ዝኾነ ይኹን ኩነታት ድማ ኤርትራ ልኡላውነት ናይ ኤርትራ፣ ህዝቢ ኤርትራ የሕሊፉ ክህብ እዩ ኢልካ ምሕሳብ ማለት የዋህነት እዩ። ይትረፍ ሎሚ፣ ኦፍ ኮርስ ሎሚ እውን ጽንኩር ኩነታት ኣለና። ህዝቢ ኤርትራ ግን ብመግቢ፣ ብጣፍ ደሴ፣ ብገለመለታት ገለ ተዓሽዩ ኢትዮጵያዊ ክኸውን ይኽእል እዩ ኢሎም ዝሓስቡ ወገናት ናይዚ ሃገር ተለዉ ሓደ ክልተ፣ እዚኦም የእምሮኦም ዘይተስተኻኸለ ጥራሕ። ግፍዒ ሃዘሞ፣ ግፍዒ ዓዲ ብርሂሞ፣ ግፍዒ ባርካ ዘይፈልጡ ሰባት እዮም። ስለዚ እዛ ዓገብ ትብል መጽሓፍ ኣንብብዋ። ታሪኽኩም ፍለጡ መንእሰያት ኤርትራ። ታሪኽካ እንተዘይፈሊጥካ ወላ ሓንቲ ክትዕቅብ ኣይትኽእልን ኢኻ። ናይ ዝተዛረብካ ኣይኮነን። ታሪኽካ ክትፈልጥ ኣለካ። እይ ተዓካት። ኣዝሚልካ ሽፍነቂ ክዳን ተጌርክስ ስኽፍክፍ ድዩ ዝብለኪ ኮይኑ? እይ እንታይ ከቢድካ? ከም ኬፈይ። ከም ኬፍኪ ስለ ዝኾንኩስ እኳ ሰለፍኪ ብኢድኪ ሒዝኪ ክትከዲ ቁሩብ ተሪፍኪ ኣሎ። ሰክት እስኪ። እዚ ንጎ ንጎ ትቀያይርዮ ክዳውንትስ ብመልክዕ ገንዘብ ተትሕዝዮ ክንደይ ምኾነልኪ ኢለ እኮ እየ ዘተሓሳስበኒ። ኡሽ። ዓካት ሓወይ፣ እንካባ ተቐቢልካ ገዲፋታ ወፂኣ በሎ። ኣቲ ሚልካ ንጎ ምድሪ ሶፍቲ ከይሸጥና ሓሶት ከተሽጥና። ኣታ ረብሽኒ እንድዩ። ኣፍቂረኪ ዶ ወላ ፈትየኪ እናበለ ረብሽኒ በጃኻ እንካ። ናብ ክንደይ እሞ ክትምቀሊ ኢኺ? እምበር ዝከኣለኪ ደኣ ትገብሪ ኣለኺ እኳ። ብዓቕምኺስ ትሽፍንዮም ኣለኺ። ኣታ እንካ ጥራይ ኮፍ በል። ሄሎ፣ ሚልካ ወፂኣ ኣላ ሓወይ። ጎረቤታ እንድየ ግን ዳርጋ ኣሕዋት ኢና። ተን ዝለቃሕኩ ገንዘብ ኣብ 2 መዓልቲ ተዘይመሊስክየን እግርኺ ሸዋሕ ከብለኪ ኢልኪ ክብላ። ክብላ እየ ደሓን። ደዊልካ ከኣ ዘክረኒ ከይርስዖ። ክንደይ ዲኻ ለቂሕካ? እ? 10,000። ኣቲ ሚልካ ክንዱ ተለቂሕሉ? ኣቱ! በቃ ደሓን ከምኡ ክብላ እየ። ዘይረኣኻ ይፍጠረልካ እምበር ትመልሰልካ ኣይመስለንን። ኩሎም ጎረባብቲ ዘይእውዳ የለን። ኣነስ ክትቀብጻ እየ ዘማኽረካ። ዝተባሃልካዮ ዘይትገብር። ኣቲ ሚልካ ሓጢኣት እኮ እዩ። በኺኺ ለሚንኪ ዝወሰድክሉ ገንዘብሲ ኣብኪኺ ተለሚንኪ ክትመልስሉ ክትጭክኒ? ሕሙም፣ ካበይ ክመልሰሉ ደሊኻ? እንድዒ፣ ካበይ ክትመልስሉ ኢልኪ ተቐቢልክዮ? ኣብቲ ፈለማ ስቕ ኢልና ፍቕሪ ገለ ጀሚርና ነይርና። ሓጊዝኒ እዩ። ናትኪ ፍቕሪ ኣይኮነን ሚልካ። መዓልቲ መዓልቲ ዶ ትሕድሶ ኢኻ ፍቕሪ? ምስ ተኽለ ከም ዝጀመርና ምስ ፈለጠ እዩ ሕጂ ገንዘበይ ይምለስለይ ዝብለኒ ዘሎ። ሓቁ፣ ንስኺ ልብኺ መሊስኪ፣ ንሱ ኸኣ ንብረቱ መልስ። ኣታ ስቕ እስከ በል፣ ኣነ እንታይ ክገብር እየ? ኣታ እዚ ሓደ ዓሻ እዩ። ኩላታ ዝበላ ክገብራ እዩ። እግረይ ክሰብረኒ እዩ። እሱ ደኣ ደሓን፣ ወላ ኣነ ኣፍኩስ ኣቢለ ምስ ሰበርኩኺ፣ ተቐዲምኪ ኢኺ ምበልክዮ። ያ። ኣምላኽሲ ሂቡ በቃ ሂብኪ፣ ዕድለኛ ኢኺ። ብጣዕሚ ኣምላኽ ሂብኪ። መርኣነይ ምስ ኣምጻእኹ ንዓኺ። ከምታ ተማዓንዱ ቁልዕ ኣይብለክን። ገጃፍ ንዓኮር ኣይፈቱን ኣነ። እሞ፣ እንታይ ገበረ? ገጃፍ ንዓኮር ከረዳእኪ ናይጀርያ ዝለመደት እያ። ብናተይ፣ ገጃፍ ንዓኮር ዝበሃል ኣይተድልየኒ ኣነ። ቀጣን። ክንድዚኣ በቃ፣ ክንድዛ ሰለፈይ ትኸውን ንዓኮራ። ወላ ንዓኮራ ይሃልዋ። ሶፍቲ፣ ወላ ሶፍቲ ትኹን። ቀጣን ጓል እየ ዝፈቱ ኣነ። እሞ፣ እዘን ገጀፍቲ ንዓኮረን ከፊኽናና ኣለኽን ኣብዚ ሕጂ ግዜ። እዘን ገጀፍቲ ንዓኮረን በቃ ከፊኽናና ኣለኽን። ዘይበሰለ መግቢ ክትበልዓ፣ ወላ ሓደ ነገር በቃ፣ ንዓኮርክን ጎጊ ጅፉ መሸኒ ለሚትክን እንታይ ክንገብረክን? ዕድለይ እዚ ወዲ ብጣዕሚ በቃ ኣብ ሽግር ነይሩ እያ። ዓብዪ ሕማም ይጎድሉ። እዚ ወዲ ብጣዕሚ ልቢ የድለካ ኣሎ። ጭንቀት ነይርዎ እዩ ንባዕሉ እያ። ኳዕ ቆዳትሉ። እሞ ራእየ ክብረተይ፣ እንኳዕ ከማን ኣይወለደት ኣይበለት ከረዳእካ። ዓለም ሙሉእ ከ ፈሊጥዋ እዩ። ነብሳ ኣዋሪዳ፣ ስድራ ኣሕሲራ፣ ቤተሰብ ኣሕሲራ፣ ዓሌታ ኣሕሲራ። እዚኣስ መን ዓይኒ ሓበሻ ይቐርባ ሕጂ? ዓይኒ ሓበሻ ምስዚኣ ክነብር ክኸይድ። እቲ ናይጀርያ ኸኒ ክቕጽል ምሳ ትፈበለይ ንዓይ። 2 መዓልቲ ገብርኒ ካብ ሕጂ ራእይዎ። 2 መዓልቲ እቲ ናይጀርያ ገብርኒ። ፋኪ ክብላ እዩ። ኪዲ እምበር ክብላ እዩ። ወዲእኻ። ወዲእኻ ኣለኻ። ኪዲ ባዕልኺ ትፈልጣ ክብላ እዩ። ኣብ ዝሓጸረ ግዜ። ኢናፍ። ዝኾነ ሰብ ሽዑ ክገብራ እዩ። በቃ። ዘኽብራ ሰብ የለን። ዝኾነ ሓበሻ ገብራ እዩ፣ ኦሮማ ገብራ እዩ፣ ገላ ገብራ እዩ። በቃ ንሃቦም ኣይንኽላዮም። ወዲኣ ኣላ፣ ነብሳ ኣባላሻ ኣላ ኣብ ኩሉ ግዜ። ንሃቦም ኣይንኽላዮም። ኣብኡ ትገፊዓ በቃ ማህፀና ህልም ክብል እዩ። ክትወልድ ኣይትኽእል፣ ገላ ኣይትኽእል። በቃ ብገላ ክትፅለላ፣ ክትዓብዳ፣ ክትጓሓፍ እያ። በቃ ከምዚኣ ገርኩም ናብ ሜዳ ውርድወን። ከምዛ ናይ ዝወዲ ገርኩም ዝኾነ ነገር ከረዳእካ፣ ከምዛ ናይ ዝወዲ ገርኩም ሜዳ ተውፅኦን። መጀመርታ እኮ ኣብ ፍቕሪ ከለኻ ኩሉ ኣይረኣየካን እዩ። እቲ ቀጢን ከም ሓፊስ፣ እቲ ሕማቕ ጠባይ ከም ጽቡቕ፣ ኩሉ ኢኻ ትሽፍኖ ፍቕሪ ስለ ዘሎ እዩ። ፍቕሪ ድማኒ ከም ቆልዓ ምክንኻን ይደሊ። ፍቕሪ ከም ተኽሊ ምክንኻን ይደሊ። እንተ ደኣ ዘይተኸናኺንካዮ ክሓርር እዩ። እቲ ቆልዓ ኸ ክጉዳእ እዩ። ስለዚ እንተ ደኣ እቲ ፍቕሪ ተወዲኡ ምልክቱ እንታይ ድዩ? ጌጋ ተናዲ። ከምዚ ማለት እኮ እዩ። እቲ ቀደም ትሽፍኖ ነበርካ። ከምዚ እንተኾነ ኸ ምጽዋር ጠፍእ፣ ጣዕሳ ክፋለጥ በርን መውጽኢ ትደሊ፣ መህደሚ ትደሊ፣ ናይ ሴክስ፣ ናይ ግብረ ስጋ ሸውሃት ትጠፍእ፣ ምትሕቑቓፍ ይቕንስ፣ ምትሕግጋዝ፣ እቲ ሰሓቕ ከም ቀደም ዘይጠቅም ዘስሕቐካ ዝነበረ፣ ሙሉእ ለይቲ ከተዕልል ክትስሕቕ ትሓድር ዝነበርካ፣ እቲ ዕላል ይጠፍኣካ፣ ምስ ሰብ ከለኻ በይንኻ ይስምዓካ። ምስጢር ትተሓባባእ። እዚ እንታይ እዩ? እቲ ፍቕሪ ጨኑ ኣሎ። ንምንታይ? ድኹዒ ውሒጥካ፣ ማይ ኣውሒጥካሉ። ሓርር ኣሎ። ፍቕሪ እውን ሓራራ እዩ። እወ፣ እንታይ ድዩ መሲልኪ? ጽቡቕ ነገር ሓንቲ ዋላ ጠቒስኪ። ናትና ሕብረተሰብ ብጣዕሚ ደስ ዘብል ሕብረተሰብ ኢና። ብጣዕሚ ኩሉ ግደፍዮ፣ እቲ ቫልዩ፣ እቲ ክብሪ፣ እቲ ጥራይ ደይኮንኩስ፣ እሱ ማንም ዝፈልጦ እዩ። ብዘይብኡ ኣነ እንታይ ኮይነ መሲልኪ ናብ ቴራፒስት ደየድልየኒ? ቢኮዝ ኣብዚ ዓድና፣ ኣብዚ ኤርትራስ ኣነ ዝኾነ ገዛ ኣትየስ፣ ሓንቲ ኣደ፣ ኤርትራዊት ኣደስ፣ ውይ ወደይ፣ ወይስ ተኸፈል፣ እቲ ፍቕሪ ትልግሶ። ሓወይ ንዓ፣ ሻሂ ስተ፣ ከምዚ ግበር፣ ዋ፣ እታ እዚኣ ክሳይ ጌርካ ኣላ፣ ከምዚኣ። ባዕሎም እቲ ህዝቢ ባዕሉ ቴራፒ ድበካ። ዳትስ ዋይ ገንዘብካ ከፊልካ ቴራፒ ደልኒኻ። እቲ ህዝቢ ይሕብሕበካ እዩ። ሕጂ ጽቡቕ ነገር እዩ። እዚ እዩ ከዓ ብዙሕ ናብኡ ደይ የበለና። ኣየድልየካን። እንታይ እሞ ከድልየና እዩ? ባዕልና ተጠምየ ገዛ ክመጽእ ድሕር ዝበልዕ ኮይነ፣ እንተኾይነ ጭነቓት ብዛዕባ ጥሜት እንዳሰኻ ካልእ ጭንቀት ከተምጸለይ፣ ሽዑ ክሰርቕ ድየ ወይ ገለ ድየ ገለ ከዓ ኣብኡ ኣይበጽሕን እየ ዘለኹ። ትሕብሕብኒ ኢኺ። ኣዴታትና ሕብሕባና እየን። ወዲ ክስቶ ገለ ገለ ዝበሃል ነገር የለን። በቃ ወደይ። ሕጂ እዚ ስለ ዝኾነ ኣብኡ ኣየብጽሓናን። እዚ ሕጂ ዘሎ መንፈስ ወዲ ዝጸልእ፣ ብሓጺሩሲ ብዝሕጽር ዝበለት ቋንቋ፣ እዚ ሕጂ ንዓለም ዝገዝኣ ዘሎ መንፈስ፣ እዚ ንዓለም ዘካይዳ ዘሎ ጸረ ወዲ፣ ጸረ ኣወዳት እዩ በቃ። ምኽንያቱ ኣወዳት እንድሕር በዚሖም፣ ኣወዳት እንድሕር ዳ ከም ናይ ኣወዳት ከርእዩ ከሎ፣ ሰይጣን ከም ድላዩ ክሰርሕ ኣይክእልን እዩ። ምኽንያቱ መን እያ ቀልጢፋ ተታሊላ ኣብ ናይ ሰይጣን፣ ሰይጣን ንጓል እዩ ቀልጢፉ ከታልላ ዝኽእል። ሰይጣን ንጓል እዩ ቀልጢፉ ከታልላ ዝኽእል። ምሽ ዶ? ንጓል ኣንስተይቲ ቀልጢፋ ትታለል ቀልጢፋ። ስለዚ ነቲ ናይ ኣወዳት ዓይነት ባህሪ ከጥፍእዎ እዮም ዝደልዩ። በቃ ንዑ ኣማሂኖም ምግዛእ ክጥዕሞም፣ ከም ድላዮም ብሬን ዋሽ ክገብሩ፣ ከም ድላዮም ሕጂ ካብ ብንእሽቶኦም እንታይ ይገብሩ? ካብ ብንእሽቶኦም ብሬን ዋሽ ገይሮም የዕብዩኻ። ካብ ብንእሽቶኦም ነቲ ጓል ኖርማል ከም ዝኾነ፣ ጓል ጓል ምዃን ዩኒሴክስ ክዳን፣ እንታይ ዩኒሴክስ ክዳን ኢልካ ትብል? እንታይ ዩኒሴክስ ክዳን እዚ? ናይ ጓልን ናይ ወድን ሕጂ ዝስራሕ ዘሎስ ሓደ ዓይነት ክዳን፣ ከምዚ ኑድ ከለር ኮይኑ ሲ፣ ከምዚ ጽዕድው ዝበለን ሃይ ኣዝማሪኖ ፍሕሽው ዝበለ ክዳን ንኸውን እሞ ዩኒሴክስ ክዳን ንበሃል ማለት እዩ። ዋት ኢዝ ዩኒሴክስ ክዳን? ዩኒሴክስ ዝበሃል የለን። ወይ ናይ ወዲ ወይ ናይ ጓል ተወዲኣ። ፒንክ ወይ ብሉ። ብሬን ዋሽ እንዳተገበረ፣ እንዳተቀያየረ፣ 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 ሽዑ ነቶም ኣወዳትና ስሪኦም ንምፍታሕ ማለት እዩ። ኣወዳትና ስሪኦም ንምፍታሕ፣ ኣወዳትና ክጃጁ፣ ኣወዳትና ክፈርሑ። ባይ ዘ ወይ ናይ ሓበሻ ኣወዳት ጠቕላላ፣ ኣነ ዝብል ዘለኹ ጠቕላላ ናይ ዓለም ኣወዳት እዩ ዝብል ዘለኹ። ናይ ሓበሻ፣ ናይ ክስቶ፣ ናይ ክስቶ ኣፍሪቃዊ ወይ ከዓ ናይ ኣወዳት እዩ ዝብል ዘለኹ። ብሓፂሩ እቲ ወዲ ተባሂሉ ዝፍጠር፣ ወዲ ኢሉ እግዚኣብሄር ዝፈልጦ፣ እሱ ዓይነት ኣንፃር ኣወዳት፣ ኣንፃር በቃ፣ ምኽንያቱ ኣወዳት እንድሕር በዚሖም፣ እንድሕር ኣወዳት በርቲዖም፣ ያ፣ እንድሕር ኣወዳት በርቲዖም፣ ሰይጣን ከም ድላዩ ክገዝእ ኣይክእልን እዩ። ምኽንያቱ ወዲ ህድእ ኢሉ ዝሓስብ፣ ኢሞሽናሊ ኣይከውንን እዩ። ነገራት ቀስ እምበኣርከስ ናይ ሎሚ ተወዳደሪና ኪንግ ፋጨ እዩ። ፋጪቲ፣ ፋጨ፣ ፋጨ፣ ፋጨ። ፋጪቲ፣ ፋጨ፣ ፋጨ፣ ፋጨ። ክትመውት ኢኻ ፋጨ፣ ግደፍ። የቐኔለይ፣ የቐኔለይ ጀማዓ፣ ሞራልኩም ጥራሕ ኣክል እዩ። ቴንክ ዩ፣ ቴንክ ዩ፣ ቴንክ ዩ። ኣትሕዙለይ ወላ ኣትሕዙለይ። ብሓቂ ክሕግዘኩም እየ። ጥዑይ ጌርካ ማሳጅ ግበረለይ በጃኻ ኢለካ ስኻ ኸኣ። ጥዑይ ጌርካ። ኣብ መልሓስካ ዶ ቅጥፋ እዚኣ ዝዓርከይ? ኣታ ሰክትን፣ እቲ ሕጊ ትፈልጥዎ ኢኹም፣ ዘረባ የለን። እወ፣ እወ፣ በጃኻ ኢለካ ስኻ ኢኻ ዘረባ ተብዝሕ ዘለኻ። ኣሰልቺኹምና እኮ። ብኦቨር ታይም ኣይትጻወቱ በጃኹም ኢለኩም። ማዕኮር፣ ማዕኮር ጥዑይ ገይሩ ክድረዝ ኣለዎ። ዋ፣ ዋ፣ ዋ። ኢና ከይተረፈ ደንዚዝና ኢኻ። ጀምሩላ በሎም በጃኻ ኢለካ። ንዓስከ ስኻ በጃኻ ኢለካ፣ እዛ ናይ ሰለፍ ድገመኒ፣ ኬፍ ኣለዋ። ጥዑይ ጌርካ ድረዘኒ በጃኻ ኢለካ። ሓደራኻ፣ ሓደራኻ በጃኻ ኢለካ። ኣብታ ፍረ ነብሰይ እንዲኻ ተንክፍካኒ። ጸገም ኣለካ። ኣና ናይ መን ካልሲ ይጨኑ ዘሎ? ሓደራኻ ፋጭ ዓርከይ ሎሚ ከይተሽክለና በጃኻ ኢለካ። ወትረ ጀምር። ከልዮ ጥራሕ ሎማዓንቲ ሕምብርቱ ክጉልብጥ። እሞ ትጠው ባናፍ ታሕቲ እኮ እዩ ዘሎ። እወ ሓቅኻ። ከልዮ ጥራሕ ሎማዓንቲ ክሽርሽሮ እየ ተማም ገይረ። ራእይን፣ ራእይን። ክሽርሽሮ እየ ተማም ገይረ ከልዮ ጥራሕ። ሸይፎ፣ ሸይፎ። ኣጻሪለይ እዚ ፕሮፌሽናል ኣይኮነን። ተሸርሽር። ሸይፎ ነጊረካ እንዴ። ነጊረካ እንዴ ከልየኒ ጥራሕ። ከልዮ፣ ከልዮ። ሄ ክብረተይ። ዲስታንስና ዶ ንሓሉ? ማዓኮርካ ኣክብ። ቅረብ፣ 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 ቅረብ ዝዓርኪ። ቅረብ፣ ቅረብ፣ ቅረብ። የለን፣ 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 የለን። ካልእ ጸውዕ በጃኹም ኢለኩም ክንወጻልኩም ወይ ከዓ ክንገደልኩም። ካልእ ጸውዕ በጃኹም። እዚ ይክእልኒ እዩ። እዚ ዝዓርኪ ኣይፈገድካ እንዲኻ? ኣይፈገደን፣ ኣይፈገደን፣ ኣይፈገደን። እስከ፣ እስከ፣ ኣታ ኣይተሰልችወኒ፣ ኣታ በለኒ። ኣታ የለን፣ ኣታ እዚ ካበይ ኢኹም ኣምጺኹሞ? ኣታ ተኣለ እንዶ። እውይ! ፋጨ ሞይቱ፣ ፋጨ ሸይኑ ኣሎ መስለኒ፣ ሸይኑ። መብራት ወልዑለይ፣ መብራት። ኣሎ ኣብቲ ዘለዎ ንህይወት ኣብ ዘይምህላዋ፣ ንሎሚ እናተቓለሳ ንጽባሕ ዘማዕድዋ። ምንባር እኮ ምብላዕ ምስታይ ጥራይ ኣይኮነን፣ ምንባር እኮ ምፍቓርን ምግያጽን ጥራይ ኣይኮነን። ምንባር እኮ ብዙሕ እዩ ትርጉሙ፣ ነቲ ንስኻ ብንስኻ ምርኣይ እዩ ዓለሙ። ክንደይ ሃብታም ኣሎ ዘይዕጉብ ብነብሱ፣ ንሓጎስ ድኻታት ርእዩ ዝንቕንቕ ርእሱ። ምስ ገንዘቡ ደስታ ስኢኑ ኮለል ምስ በለ፣ ህይወት ምርካብ ዘይኮነ ምዕጋብ ምዃኑ ዘስተብሃለ። ምቕያሕ ምግጃፍ ኣይኮነን እኮ እቲ ነገር። ኤሮጳ ኣሜሪካ እዩ ዝቕመጥ ኣይኮነን ቁም ነገር። ኮንካ ዶ ከምቲ ትደልዮ ተንበድብዶ? እቲ ሃገር ዘይኮነስ እቲ ርእስኻ በጺሕካዮ ዶ? ከምቲ ኣብ ውድድር ዝተኸተተ ዲኻ ከምኡ? ከምቲ ቃሕትኡ ገዲፉ ዝጥምት ቃሕታ ከባቢኡ፣ ከምቲ ሓድሽ ክዳን ገይሩ ሓድሽ ዝጥምት፣ ከምቲ ጥዒሙኒ ኣሎ ረኣየኒ እናበለ ዝህውትት። በቃ ከምቲ ንኹሉ ዝደሊ ክመርሖ ጫማ ገይሩ ኣብ ጥቓ ጫማ ዘይብሎም ክረአ ዝብርሆ። ከምኡ ዲኻ? 20 ዓመት ገይረ ኢልካ ሰብ ዓዲምካ ኣይትዕበድ። ካብቲ ዝተዋህበኒ 20 ኣጉዲለ ኢልካ ኣብ ጉያ ጽመድ። ከምቲ ንስኻ ብዕድል ተኸቢብካ ሒሽካ ዘሎ፣ ነዚ ናትካ ስኢኑ ናብራ ጨውይዎ ብውሽጡ ዝነብዕ ኣሎ። ካብ ሰብ ኢኻ ተወሊድካ፣ ግን መን ሰብ ጥራይ ውለድ ኢልካ? ዕላማ ጠነስ ተንከባለል፣ ሽዑ ሰብ ዘይኮነ ራኢ ክትገላገል እያ ትብል። እዛ ትሓተካ ኣሎ። ዓርኪ ነይራትካ ዶ? ዋና ንዓኻ እኮ ብዙሓት ነይርና ዋና እዩ። ምናልባት ምስ ዕድመይ ርኢኺ ገለ ከምዚ ምስ ብዙሓት ኣዋልድ ዝዞርኩ ኮይኑ ክስምዓኪ ይኽእል ይኸውን። ሓቂ ሓይሽ ግን ኣነ ብዓይኒ ፍቕሪ ዝተጓዓዝክዋ ሰብ ምስ ሓንቲ ጥራይ። ንሳ ኸኣ ብሰዓት እዚ ብህይወት የላን፣ መኽሰብ ትበሃል። ምስ ናይ ልዋም ተመሳሳሊ ዓይነት ህይወት ዘለዋ እያ። ከምዚ መርዓ መንቀጽ ደም ገለ ዝበሃል ኣርእስቲ ምስ ተላዕለ ክትቅበሎ ስለ ዘይከኣለት ቀቲሎማ። እዋ፣ ልዋም ኣዕሊላትኒ ነይራ። ተዘይተጋግየ ከማን ንዓኣ ካብ ከምዚ ተበጊስካ ኢኻ ክትሕግዛ ወሲንካ ምሽ? እወ፣ ንልዋም ኣብቲ ፈለማ ብስራሕ እንዲና ተራኺብና፣ ሌላና ብስራሕ እዩ። ድሕሪኡ ግን ብዙሕ ምስ ኣዕለልና፣ ምስ ናይ መኽሰብ ተመሳሳሊ ዓይነት ህይወት ርእየላ። ከምዚ በቃ መኽሰብ ብመንፈስ መጺኣ ግድነት ክትሕግዛ ኣለካ፣ ደመይ ከተንቅጾ ኣለካ ገለ ትብለኒ ዘላ ኮይኑ ተሰሚዕኒ። ምኽንያቱ እዚ መርዓ መንቀጽ ደም ገለ ዝበሃል ነገር ብዙሕ ቁስሊ ስለ ዝገደፈለይ ብዘይ ቀልዓለም ክሕግዛ ተበጊሰ። ሓቅኻ፣ ጽቡቕ ተበግሶ ኢኻ ወሲድካ። ግን ከምዚ ክትሕግዝ ኢልካ ካብ ተበገስካ፣ ልዋም ጥራይ ዘይኮነት፣ ብዙሓት ከምኡ ጸገማት ዘለወን ኣብ ገዝአን ሓቢአንኦ ዘለዋ ስለ ዘይሰኣና፣ ንዝምልከቶ ኣካል ክትተሓባበር እዩ ዝሓይሽ፣ ተዘይተጋግየ። እወ፣ ዝምልከቶ ኣካል ኣሎ እንድዩ። ግና ንስኻ ኸኣ ብዓቕምኻ ገለ ክገብር ኣለኒ ኢልካ ትሓስብ። ብኣብ ከባቢኻ ዘሎ ብትፈልጦ ዛንታታት ኢኻ ክትሕግዝ ትብገስ። ኣነ ኸኣ እዚ ናይ ልዋም ዛንታ ምስ መጸኒ ብዘይ ቀልዓለም ክሕግዛ ተበጊሰ እየ። እንተሓሰብክዎ ግን ንሓንቲ ልዋም ከማን ክሕግዝ ክንድዚ ገልጠምጠም ዘሕለፍኩ ናይ ብዙሓት ሰባት ጉዳይ እንተዝሕዝ እሞ ዘይከኣል ነገር እዩ። ምኽንያቱ ብባጀት በልዮ ብግዜ ብኹሉ ዘይከኣል ነገር እዩ። ስለ ዘልዓልናዮ እምበር ብውልቂ ክግበር ዝኽእል ነገር እኮ ኣይኮነን። ብኸምዚ ተበጊሱ ዝምልከቶ ኣካል ተሃልዩ ግን ምስኡ ክትተሓባበር እዩ እቲ ዝሓይሽ ነገር። እወ፣ ብዓብዪ እኮ ሕጊ ኣሎ። ኣብ ትሕቲ ሕጊ ግን ኣብ ቦታ ሰላም፣ ጓል ኣንስተይቲ ከም ዘፍቀረትካስ ከመይ ጌርካ ትፈልጥ? ኦኬ፣ ጓል ብጣዕሚ she care a lot። ብጣዕሚ እያ ኬር ትገብር ኣብ ልዕሌኻ። መዓልታዊ እንዳደወለት፣ መዓልታዊ ክብለካ፣ ኣብ መዓልቲ 10 ግዜ እውን ክትድውለልካ ትኽእል እያ፣ ቸክ ክትገብረካ ትኽእል እያ፣ በሊዕካ ዶ፣ ሰቲኻ ዶ፣ ደቂስካ ዶ፣ ኣቲኻ ዶ፣ ወጺኻ ዶ። ንደቂ ኣንስትዮ፣ ንደቂ ተባዕትዮ ግን somehow እዚ ናብ ጭቕጭቕ እዩ፣ ወይ ከዓ ናብ እንታይ ገይረ እየ፣ ልክዕ ከም ቆልዓ እያ ትሪት ትገብረካ፣ ናብ ቆልዓ ገጻ እያ ትልወጥ። ብፍላይ ኣብ ፍቕሪ ብትኣትወሉ she doesn't know፣ ዋላ ንሳ ኣይትፈልጥን እያ። መሓዙታ ተብዝሕዮ ኣሎ፣ ክንድዚ ምጽሓፍ፣ ክንድዚ ምድዋል ኣይተብዝሕዮ፣ ከይንዕቐኪ ገለ እንዳበልኣ ከለዋ፣ ከምኡ እንዳበልኣ ከለዋ፣ እሳ፣ you know፣ ሽቓቕ ከይዳ ተሓቢኣ ጽሒፋትልካ ኣላ። It's like that። ደቂ ኣንስትዮ ከምኡ ዓይነት ባህሪ እዩ ዘለወን። So, at the same time፣ እንድሕር ርኢኻዮ፣ በርዝደይ ናታ እዩ ንበል። በርዝደይ ናታ እዩ፣ ወጺኻ ድራር ጋቢዝካ፣ ገለ ገለ ዓይነት ጊፍት ወርቂ ገዚእካላ፣ ኣብ ክሳዳ ጌርካላ። ግን ኩርሲ ስሒብካ ኮፍ ስለ ዘየበልካ ኮርያ ኣላ፣ ወይ ጃኬታ ስለ ዘየውጻእካላ፣ ወይ ከዓ እታ መጀመርያ ኩላሶ፣ እታ መግቢ ድሓዝካያ ንዓ ስለ ዘይኮለስካያ ኮርያ ጽናሕካ። So ደቂ ኣንስትዮ ናብ ቆልዓ እየን ዝልወጣ ፍቕሪ ብዝኣትዋሉ። ንዓኻ ከዓ at the same time ከም ቆልዓ እየን ከዓ ትሪት ዝገብራኻ። So ኣብ ፍቕሪ ኣብ ዝኣትዋሉ ከምዚ ዓይነት ካራክተር እዩ ዘለወን። So please እቶም ደቂ ተባዕትዮ ኣንደርስታንድ ግበርዎ። ጭቕጭቕ ኣይኮነን እሱ። እሱ the way ሰን ፍቕረን ዝገልጻሉ እዩ። ደቂ ተባዕትዮ ሎጂክ ስለ ዝኾንና እዩ። You know፣ ኣነ ወርቂ ገዚኤላ ክንድዚ ሽሕ፣ ክንድዚ ካብዚ ናብ ከምዚ ከይደ፣ ክንድዚ በርዝደያ፣ ክንድዚ ጥፊኤላ፣ እሳ ከምዚ ኢላ ትኹሪ ገለገለ ክትብል ትኽእል እያ። ንኡሰን ከምኡ ይኮና፣ just ናብ ቆልዓ እየን ዝቕየራ። ንሕና ሎጂካል ኢና። So we are different። ነዚ ነገር ዝተረድኡ God bless you, I love you all። ዝኾነ ሓገዝ ናይ ቴራፒ or ናይ ሂሊንግ ኣገልግሎት ተደሊኹም ኣብ ኢንስታግራም ቮይስ መሰጅ ስደለይ። Peace and love. I love you. ሎሚ እኮ ቀደም ደቂ ኣንስትዮ ተፈቲሐ፣ ክልተ ብዕራይ ተዋሂበ፣ ምስ ጎባጉበይ ተሓናቒተይ ሓዲግኒ ዝብላ ዝነበራ ኣዴታትና እየን። ሎሚ ብገዛ ኮፍ ኢሎም መዓኮሮም ከምዚ ጸፊሑ ሙሉእ መዓልቲ ተፈቲሐ እንዴ ፍትሑ እንዴ ዝብል እኮ ወዲ እኮ ቀደም እኮ ሓዲጋቶ ከይዳ ከማን ከይበሃል እንዳ ዓለቦኣ ከይዳ ኣላ ንግደት ከተሕልፍ፣ እንዳ ዓለቦኣ ከይዳ ኣላ ንእሽተይ ሓዋ ምርዖ ኣሎ፣ እንዳ ዓለቦኣ ከይዳ ኣላ ሓፍታ ከተሕጽን ይበሃል። ሓፍታ ተሓጺና ምልሶት ሓፍታ ክትበጽሕ ከይዳ፣ ኣዲኣ ተጸሊእዋ ክትሕግዞም ጻህያይ እንዳ ዓለቦኣ ከይዳ ኣላ በሃል። ወላ ኮርያ ዝኸደት መርዓት ቀደም ፈቲሓትኒ ከይዳ ማለት ሞት እዩ። ስንጥቕ ተበሉ ኣቦታትና ከምኡ ይብሉ ነይሮም። ኣብዚ ናይ ትግርኛ ባህሊ ወይ ከዓ ኣብዚ ናትና ባህሊ ሲ ኣይበሃልን እዩ፣ ነውሪ እዩ። ሓዲጋትኒ ከይዳ ክብል ሰብኣይስ ሞት ትቕድሙ ኣይብሉን እዮም ኣቦታትና፣ ኣይብሉን እዮም። ጸግጸግ ኢላ ናብ ስድራኣ ተኸይዳ ኣቦኣ ተቐቢሉ ብበትሪ ቋሽሚዱ ስለ ዝመልሳ በቃ ይኸዱ። ሰበይተይ ገዲፋትኒ ኢሎም ዊስኪ ጠምጠም እንዳበሉ እንዳነፈጡ ኣብ ቲክቶክ ኣይኣትዉን እዮም ነይሮም በዓል ኣቦታትና ፍጹም። ሰበይቱ ተገዲፋቶ ተኸይዳ ዕርፉ ልዒሉ እንድዩ ንግራቱ እዩ ዝኸይድ። ደረት ይሕሉ፣ ግራቱ ይሕሉ፣ ይሓርስ፣ ይዘርእ። ኣቦኣ ከዓ ኮብኪቦም ምዒዶም ኣቦኣን ኣዲኣን ከዓ ገዝኣ መልስዋ ናብራኣ ከዓ ትገብር። ከምዚ እዩ ነይሩ ቀደም። ሎሚ እኮ ሰበይተይ ፈቲሓትኒ ከይዳ ኢሎም እኮ ኣድቨርታይዝ ዝገብሩ እኮ ዊስኪ ሒዞም ኣብዚ ኣወዳት እዮም። I'm so sorry። ብዙሓት ከምዚ ጽልኢ ናይ ደቂ ተባዕትዮ ዘለኒ ገለ ዝመስለኩም ሰባት ኖ ኖ ኖ። ሓደ ነገር እዚ ጽቡቕ ኣይኮነን ክብለካ ከሎ ሰብ ከመይ ውዒልኩም? ሚልካ ጓለይ፣ እዚ ኸኣ ተላለይ እየ ሓንጎል ይበሃል። ናትካ ድበሎ ብትረኽቦ ይፍለጥኒ ኢለ። ኣብ ብሕሳቡ። ኣወላ። ሂዳ ሓንጎል ወደይ። ጽቡቓት ኣዋልድ ኣይፈቱን እየ። ጽቡቓት ጽዩቓት እየ። ወረ ብርሃንን እየ። ሓፍተይ ጽብቕቲ ብምዃና ብዙሕ ባእሲ ኢና ኣሕሊፍና። ወይለ፣ ኣንቲ እዚ ወዲ ገለ ናይ በጻሕናዮ ምስጢር ከይሃለዎ ኣይተርፍን እዩ ሚልካ ጓለይ። እዋ፣ ናይ ምንታይ ምስጢር? ጽሉል እዩ። ካብ ጽቡቕ ገጽ ጽቡቕ ቃላት ኣይወጽእን እዩ። ወረ መዓስ ምስ ተሰርሐን ምስ ተሰርዐን እዩ። ቆርበቱ ክሓጽብ ዝውዕል እኮ ንልቡ ይርስዖ እዩ። ማይ እኮ ሃልሃልታ ይብሉን፣ ሰሓቕ ከኣ ሃፈጽታ እዩ። እቲ ሓዊ ውሽጢ ተኣጒዱ ኣሎ። ሕጉስቲ ኣይኮነትን። ርጉእ ልቢ የብላን እዛ ሂዋን። ፍቕሪ ስድራ ቤት ዝጎደላ፣ ካብ ገዛ ኣብ ደገ ትነብሮ ዝበዝሕ እዩ። እንታይ ጠሪፍዎም ኢልካ ጓለይ? ከይዱ። ሰማይና ምእታዊትሲ ፈሊጥኪ እባ ከሎ በቃ። ኣታ ሓወይ፣ ኣፍካ ዝሃበካ ኣይትዛረብ ሕራይ። ኣፈይ ጌጋ ሂበኒን እዩ። ካብ ልበይ ስለ ዝቕበል፣ ነቲ ዝበልክዎ ከም ዘይትኽሕድዮ ርግጸኛ እየ። ከመይ ኣቢላ እንተ ሓንጎል ወደይ? ኣይናታ እንዲኻ ቀቢልካያ። ለልክዓ በቃ። ኣቦ ሕሳቡ። 70 ዶ ትገብሩ? ምስ ኣረግካ እንተዘይዓቢኻ፣ ምስ ሞትካ ኣይዕበን እዩ። ዓበይቲ ንኣሽቱ ኮይኖም ዝዋስእሉ ሰለስተ ንጹራት ምልክታታት ቢቢሲ ገሊጻቶ ነይራ። ናባይ ዶ ግዒዝካ ድሮ? በይናውነት ማለት ሓዳሩ ዝፈንጥሐ ሰብኣይ ወይ ሰበይቲ፣ መንፈሳዊ ምህማነ እቲ ሳልሳይ ከኣ። በል ይኣኽለካ። እዘን ክልቲኣን ይኣኽላኒ እየን ሓንጎል ወደይ። ክገርመካ ከኣ ሕጂ ዶ ክሕሱ ኮይነ ኣብዘን ክልቲኣን ኣለኹ ኣነ። እንተ ሓሰኹም ሰምዓኩም እምበር መዓስ ኣምነኩም ኮይነ። ዶ? ወይ። እዚ ዘለኒ 14 ሚልዮን ዶላር ከይበላዕክዎ ክመውትስ እንታይ ይበሃል? 14 ሚልዮን ዶላር እኳ እዩ ዘለና ኣነ። ጣኒቆ እንተሞተ ሕጅስ ብጀካ ግጥሙ እንታይ ክገድፈላ እዩ ነዛ ዓለም? ወላ ሓንቲ። ጣኒቆ ዓርከይ ሕጂ ግጥሚ ጥራሕ እዩ ዘለዎ። ግጥሚ እንዳገጠመ ከሎ ክትኮስ እያ መፂኦም በጠር ከብልዎ እዮም ንዓዲ ዝገይሩ ክኸይድ። እዞም 14 ሚልዮን ዘለና እንታይ ክንከውን ኢና ሕጂ? ሕጂ እሱ እዩ ዘተሓሳስበና ዘሎ እምበር በዓል ጣኒቆ ዳደ ኣብ ወረቐት ዝተጻሕፈ ግጥሚ እዩ። ዋላ ምስኦም ሒዞሞም ክኸዱ ይኽእሉ እዮም ንሰማይ። እንታይ ከይህልዎ ኢልካ ኢኻ? ጣኒቆ ሲ ብጀካ ጥዑማት ግጥምታት ኣለውኦ። ካልእ ወላ ሓንቲ። ተረዲእኩም ኣለኹም? ሕጂ እንታይ ክንገብር ኢና መሲልኩም? ናብዚ ታሕቲ ምእታው ኣይትሕመቑ ኢኹም ክብለኩም ኢለ። ኤሪትሪን ኣብ ኤሮጳ እንዳተቐመጥካ ናይ ኤሮጳ ኲናትሲ ከምዚ ዘይትንክፈካ እዩ ዝመስለካ ዘሎ። ዘይትንክፈካ እዩ ዝመስለካ ምሽ? በቃ በይንኻ በይንኻ ዓለም ኢኻ ትነብር። ደቂ ኣንስትዮ ኣሕዋተይ ከምዚኣ ተተኽብራናስ እንታይ ምመሰለክን ገለ እንዳበልካ ዝመጽእ ክብረት የለን። ክብረትካ ባዕልኻ ኢኻ ትሕሉ። ሕጂሲ ኣብዚ ምዕራባዊ ዓለም ወይ ኣብዚ ኤውሮጳ፣ ኣሜሪካ፣ ካናዳ ዘለኹም ገለ በቃ ኣነ ከመይ ኮይኑ ይርድኣኒ፣ እዛ ሓዳረይሲ ነዛ ዓመት እዚኣ እንተሓሊፋ ከማን በቃ እዞም ደቀይስ ዓይኒ ዓይኖም እንዳረኣኹስ እዛ ዓመት እዚኣ ተወዲኤያስ ኣምላኽ ታይ ዘይሃበኒ ዘይብሎ ማለት እቲ ዝቕጽል ዓመት ከኣ ንሪኦ በቃ ኣምላኽ ይፈልጥ እንዳበሉ በቃ ከምዚ ከምዚ እንዳበሉ ዝነብሩ ዘለዉ ኮይኑ ይስምዓኒ። ምኽንያቱ ካብቲ ዘራርባ ካብቲ ገለ ተሪኢኻዮ ብጣዕሚ እዮም ዝመሳሰሉ። በጃኽን ከመይ ይመስለክን? እንታይ ከመይ ይመስለክን? ግዴታ ከተኽብረካ ኣለዋ። ዘይተኽብረካ ተኾይና ክትፈላለ ጥራሕ እዩ ዘለካ። ንሱ እዩ እቲ መፍትሒ። ኣይ ኖው ይፈልጥ እየ ሕጂ ኣብ ገዛኹም በቃ ንግሆ ተሲእኹምስ ብሰላም ጥራሕ ይውፃእ፣ ዝኾነ ነገር ከይተጀመረት፣ ዝኾነ ከይበለትኒ፣ በቃ ዝኾነ ናብ ነገር ዝወስድ ነገር ከይተዘራረብናስ ብሰላም ተዝወፅእ ኣታ ኣምላኸይ እንዳበልኩም ተሸቑሪርኩም ተሲእኹም ናብ ስራሕኹም ትኸዱ ሰባት ኣለኹም። ህይወት ድዩ ክበሃል? እንታይ ዓይነት ህይወት ኢኹም ተሕልፉ ዘለኹም? ሶ ምፍልላይ ወይ ገለስ እቲ ዝዓበየ መፍትሒ እዩ። እቲ ዝዓበየ ከይትጭነቑ፣ ብዘለኩም ተመስገን ኢልኩም ናይ ሰብ ኣይትርኣዩ። ሰብ ድላዩ ይኹን፣ ተደልዩ ይሰንጠቕ፣ ተደልዩ ይጨደቕ፣ ናይ ሰብ ጽቡቕ ጥራሕ ተመነዩ። ዋላ ነቶም ሕማቕ ዝምነዩልኩም ጽቡቕ ተመነዩሎም፣ ብሎክ ጌርኩም ኣንፍርዎም። በቃ ኣብ ህይወትኩም ሕማቕ ጥራሕ ዝምነዩ፣ ክፉእ ናትኩም ክርእዩ ጥራሕ፣ ከምኡ ኣለዉ እኮ ሰባት። መዓስ እዩ ዝወድቕ፣ መዓስ እዩ ዝዕንቀፍ፣ መዓስ እዩ ሕማቕ ዝዛረብ፣ መዓስ ኢሎም ክፉእ ናትኩም ጥራሕ ዝኣርዩ ሰባት ኣለዉ። ካብ 1000 ጽቡቕኩም ሓንቲ ክፍእቲ ዝኣርዩ ሰባት ኣለዉ፣ ደቂ መርገም። እዚኦም ካብ ህይወትኩም ቆሪጽኩም ጥራሕ ኢኹም ተልግስዎም። መሰናኸልቲ ስለ ዝኾኑ ቆሪጽኩም ተልግስዎም። ካብ ህይወትካ ቆሪጽካ ተልግሶም። ሕማቕ ምሕዝነት ንጽቡቕ ልምዲ የጥፍኦ እዩ መጽሓፍ ቅዱስ። ሕማቕ ምሕዝነት ቁርጽ፣ ሕማቕ ፍሬንድ ቁርጽ። ዋላ ኣብዛ ሚድያ ከማን መሓዙትካ ተኾይኖም ቆሪጽካ ብሎክ ጌርካ ምጉሓፍ። ዓበይቲ ናይ ሎማዓንቲ መደባትና እዚኤን ይመስላ ነይረን። ተፈቲኹሞ ላይክ ግበሩ፣ እቲ ቻናል ብምሉኡ ብጠቕላላ ተፈቲኹሞ ድማ ሰብስክራይብ ምግባርኩም ኣይትረስዑ። እስካብ ቀጻሊ ብሰላም ብጥዕና ንራኸብ። እግዚኣብሔር በብለናዮ ይሓልወና። ፒስ ኣውት።